سلام تخاتلت نايز channel كمي غنيخم كمي علخم سناي كتكونوا دما ناي وتر سمنتنايو امبار لو معنتي كم تنا كل جزء حنتنا عنا تمهرنان أقدستنا زبلنا يا تحستو حزلكم مزي علخو مصحفتي نوح عمتات عند تتصحفوا تصنحوا يوم حجون كمو كوينو جنا نسب ناي مصحف من باب لماد أزيو يؤنسو نزي مخنات زغربو ودما مصحف من باب جزي باللين زبليو كمو كوينو اندهالو وجن ات افريج سب دمعلتي كل 9 تلفزيون كم زرئي مصنعتي يقلص من باب نأمروخا كم أكلو من قصاص خوينو يزتقم لو ما عنت نريو ناي مصحف من باب 15 طقمتات انتاين يوم زبليو 15 benefits of reading more نبت فيديو قد محلافنا ناي بتسبنا قبل انتزيخونكم سبسكرايب نمقبار كي ترسعو كساب فتصام مدباتنا دما تخاتاتلونا يخم قطري حدا فلتت نغتركب يحجز to acquire knowledge ازي اتعبي طقمنا من بابيو زي تتحافة قوانقوا مالتون written language كنردع مخالنا كاب كالوت انسسات زفلينا نغريو ازي قلطفنا نخن عبن حدا فلتت ناب كالئ ون نخن قير يخلنا حدا مصحف بزنببنا فقدي حدش فلتات نركبينا እዚ ድማ ብቋዓትን ኣብ ህይወት ዘጋጥመና ማሕለኻታት ንምስዓር ድማ ዝዓዘዘት ክእለት ይበና ንብረትካ ዋላ እንተ ተሰሪካ ማንም ሰብ ግን ኣብ ርእስኻ ዘሎ ፍልጠት ወይ ከዓ ናብልጅ ክወስደልካ ኣይኽእልን ቁጥሪ 2 ናይ ምዝከር ዓቕምኻ ምዕባይ improve memory መጽሐፍ ምንባብ ብዛዕባ እቲ ንድፊ ወይ ከዓ ኮንተንት ናይቲ መጽሐፍ ፖዝ ጌርና ክንሓስበሉ ይገብር ኣብቲ መጽሐፍ ዘለዎ ገጸ ባህርያት ታሪኾምን ነቲ ውጥን ሓሳብ እንዳዘከርካ ኢኻ ተነብብ ሓደሽቲ ሜሞሪ ብዝፈጠርካ ፍቕዲ ድማ ኣብ ኣእምሮኻ ሓደሽቲ ፓዝዌይስ ትፈጥር እዚ ነቶም ዘለውና እውን የጠንክሮም መጽሐፍ እንዳዘውተርካ ተነብብ እንተኾይንካ ካብ ናይ ምርሳዕ ሕማም ከም አልዛይመርስን ዲሜንሽን ዝበሉ ናይ ምትሓዝ ዕድልካ ይቕንሶ ጠቕሊሉ እውን ከጥፎ ይኽእል እዩ ቁጥሪ 3 ናይ ምግንዛብን ኣገዳሲ ዝኾኑ ነጥብታት ፈሊኻ መሓዝን ክእለትካ ይዕቢ strengthen critical and analytical skills ሓደ ሚስትሪ ኖቨል ወይ ከዓ ክፍታሕ ዘለዎ ታሪክ ቅድሚ እቲ መጽሓፍ ምውዳእኹም ቀድምኩም ፈትሕኹም ትፈልጡ ዶ እዚ ናይ ክሪቲካል ቲንኪንግ ዓቕምኹም ብምጥቃም እቲ ኣብቲ መጽሓፍ ዘሎ ዝተበታተነ ሓበሬታ ብምእካብ ናብ ሓደ ሓሳብ ክትእክቦ ናይ ምግባር ክእለትን እዩ እዚ ክእለት ወይ ከዓ ስኪል እዚ ኣብ ማዕታዊ ህይወትና እውን ኣገዳሲ እዩ ኣብ ስራሕ ኮነ ኣብ ምሰባት ዘለና ርክብ ወይ ከዓ ሪሌሽንሺፕ ኣለሊኻ ንምፍላጥን ኣገናዝብካ ምሕሳብን ካብ ውሱን ዝኾኑ ኢንፎርሜሽን ተላዒልካ ፀገማት ምፍታሕን ወይ ከዓ ሶልቪንግ ፕሮብለምስ ዓብይ ሚና ይፃወት ማለት እዩ ቁጥሪ 4 ብሞያኻ ወይ ከዓ ብስራሕኻ ንክትዓቢ ይሕግዝ advance your career ብዙሕ መጽሐፍ ብዘንበብካ ፍቕዲ ምስ ብዙሕ ቃላት እንዳተፋለጥካ ትኸይድ ብዙሓት ቃላት ፈሊጥካን ኣዘራርባ ምኽኣልን ድማ ኣብ ብዙሕ ናይ ስራሕ ቦታታት በሪ ከፍተልካ እዩ ምስ መሳርሕትካን ሓለቓታትካን ኢፌክቲቭሊ ክትዘራረብ ምኽኣልካ ነብሰ ምትእምማን እንዳወስኸልካ ይኸይድ መጽናዕቲ ከም ዝሕብሮ እቶም ብዙሕ መጽሐፍ ዘንብቡን ዝለዓለ ናይ ቃላት መዝገብ ወይ ከዓ ቮካብለሪ ፍልጠት ዘለዎምን ምስ ሰባት ከመይ እንታይን ተጠቕሞም ክረዳድኡ ከም ዝኽእሉ ዝፈልጡ ሰባት ኣብ ስራሕ ዝበለጸ ቦታ ወይ ከዓ ፕሮሞሽን ናይ ምርካብ ዕድሎም ዝለዓለ እዩ ይብል ቁጥሪ 5 ናይ መጽሐፍ ወይ ከዓ ድርሰት ክእለትካ ንኽተማዕበል ይሕግዝ improve writing skills ብጥንቃቐ ተጻሒፎም ዝተሓተሙ መጽሓፍቲ ክትነብብ ከለኻ ኣብ ናይ በዓልካ ጽሑፍ ወይ ከዓ ናይ መጽሐፍ ክእለት እውን እንዳዕበኻ ኢኻ ትኸይድ ብዙሓት ደረስቲ ናይ መጽሐፍ ክእለቶም ካብ ናይ ካልኦት ደረስቲ መጽሐፍ እንዳንበቡን እቲ ኣጻሓፋ ስታይል ወይ ከዓ መንገዲ እንዳተዓዘቡን እዮም ዝለምድዎ ስለዚ ጽቡቕ ደራሲ ወይ ከዓ ጸሓፊ ክትከውን ትደሊ እንተኾይንካ በቲ ሞያ ክእለት ዘለዎም ሰባት እንዳተዓዘብካ ካብኦም ክትመሃር ትኽእል ቁጥሪ 6 ጭንቀትን ውጥረትን ይቕንሰልና
reduce stress and anxiety. ካብ ሕማምካ ከተመልጥ ምፍታን ሄልዚ ኣይኮነን ኮይኑ ግና ነቲ ዘለካ ጭንቀት ናይ ህይወት ዕንቅፋትን እንደሓሰብካ ነብስኻ ምግዳእውን ትክክል ኣይኮነን ኣብ መጽሓፍ ዘሎ ካሊ ዓለም ብምእታው ነቲ ዘለካ ጭንቀት ምርሳዕ ኩሉ ግዜ እንኳን ተዘይኾነ ኣገዳሲ ነገር እዩ እዚ ነቶም ደረስቲ ዝፈጥርዎም ታሪኻት እንዳንበብካን እንዳተምሃርካን ድሕሪ ምጽናሕ ነቲ ህይወትካ ዘሎ ማሕለኻ ንምፍታሕ ስትሬንግዝ ወይ ከዓ ዓቕሚ ምስ ረኸብካ ድማ ከተቋርጾ ትኽእል ቁጥሪ 7 ናይ ኣትኩሮት ምግባር ክእለትካ ምዕባይ improve focus and concentration ሰባት ኣብ ተሃዋህውታት ዝበዝሐ ህይወት ሓሳባቶም ወይ ከዓ attention ናብ ብዙሕ ነገራት እዩ ዝከፋፈል ዝተገበረ መጽናዕቲ ከም ዝሕብሮ ናይ ሓደ ሰብ ሓሳብ ኣብ 5 ደቂቕ ኣብ ስራሕ ምስራሕ መራኸቢ ሓፋሽ ወይ ከዓ ሶሻል ሚድያ ኣብ መጥቃም ምስ ማሓዙት ኣብ ምዝራብን ኢሜል ቼክ ኣብ ምግባርን ይሕልፍዎ ይብል ከምዚ ዝበለ ናይ ሓሳብ ምክፍፋል ወይ ከዓ ዲስትራክሽን ውጽኢታውነት እውን ይቕንስ እዩ መጽሓፍ ክነንብብን ከለና ግና እቲ ሓሳብና ኣብቲ መጽሓፍ ምንባብ እዩ እቲ ካልእ ሓሳብ እንዳጠፈአ ይመጽእ ነዚ እዩ ድማ ብመዓልቲ ን20 ደቂቕ መጽሓፍ ነንብብ እንተኾይና ኣትኩሮት ናይ ምግባር ዓቕምና እንዳወሰኸ ዝመጽእ ቁጥሪ 8 የተባብዕናን የነቃቅሐናን boost inspiration and motivation ዘተባብዑ ወይ ከዓ ኢንስፓየር ዝገብሩ መጽሓፍቲ ምንባብ ክንዓብን ኣተሓሳስባና ንኽሰፍሕን ይገብር መጽሓፍቲ ምንባብ ክነተግብሮም እንደሊ ግን ከዓ ዘይከኣልና ተግባራት ኤክስፒሪየንስ ወይ ከዓ ከም ዝገበርናዮም ኮይኑ ክስምዕና ድማ ይገብር ካብኡ ሓሊፉ ድማ ክንፈልጦም ዝግባእ ናይ ህይወት ትምህርትታት እውን ንኽንፈልጥ ይሕግዝ ሓሳባት ንክህልውናን ክንተባባዕን እውን ብምግባር እቶም ሓሳባት ናብ ተግባር ድሕሪ ግዜ ንኽንልውጦም ንኽእል ቁጥሪ 9 ብናይ ባዕልካ ስጉምትን ቅልጣፈን ክትመሃር ይገብር learn at your own pace ካልእ ናይ መጽሓፍ ጥቕሚ ብናይ ባዕልካ መንገድን ቅልጣፈን ወይ ከዓ ፔስ ንኽትመሃር ይገብር እቲ መጽሓፍ ምስ ባዕልካ ስለ ዘሎ ዘይተረዳእካ ነገር እንተሃልዩ ተመሊስካ ክትነብብ ትኽእል ሓደ ቻፕተር ዘይተረዳእካ እንተሎ ኣብ ናይ ባዕልካ እዋን ክንዲ ዝደለኻ ግዜ እንዳደጋገምካ ክተንብቦ ትኽእል ካብዚ ሓሊፉ ኣእምሮኻ ነቲ መጽሓፍ ብዝደለኻዮ መንገዲ ክትርግሞ ወይ ከዓ ኢንተርፕሬት ንኽትገብሮ ድማ ትኽእል ኢኻ ቁጥሪ 10 ኣብ ርእስኻ ተሓስቦም ሓሳባት ወይ ከዓ ኢማጂኔሽን የነቃቅሕ ኣብ መጽሓፍ ዘለው ናይ ቦታታት ኮነ ክስተታት ወይ ከዓ ኢቨንት ዝግለጸሉ መንገዲን ሓሳብን እንዳንበብካ እንታይ ክግበር ይኽእል ወይ ከዓ what is possible እንዳተማርካ ትኸይድ ቴሌቪዥን ክትርእን ከለኻ እቲ ምስሊ ኮፊልካ ካብ ምርኣይ እቲ ተንብቦ ዘለኻ ነገር ናይ ባዕልካ ምስሪ ኣብ ርእስኻ እንዳፈጠርካ ኢማጂኔሽንካ ክትዕቢ ትኽእል መጽሓፍቲ እንዳንበብካ ናይ ባዕልካ ሓሳባዊ ምስልታት እንዳፈጠርካ ትኸይድ እንተኾይንካ ሓደሽቲ ሓሳባት ወይ ከዓ አይዲያስ ትረክብ እሞ ነቶም ነገራት ንምፍታን ድማ እንዳሓሰብካሉ ትኸይድ ቁጥሪ 11 ምስ ሰባት ናይ ምዝርራብ ክእለትና ይዕቢ improve conversation skills መጽሓፍ ምንባብ ሓደሽቲ ቃላት ኣብ ምፍላጥን እቶም ቃላት ድማ ከመይ ጌርና ክንጠቀመሎም ንኽእል ዝብል ክእለት ወይ ከዓ ስኪል ይህበካ ከመይ ጌርካ ምስ ካልኦት ሰባት ሓሳብ ትለዋወጥ እቲ ተንብቦ ዘለኻ ሓድሽ ፍልጠት ድማ ምስ ሰባት ትዘራረበሉን ዛዕባ ይህበካ ስለዚ ምስ ዝተፈላለዩ ብዙሓት ሰባት እንዳተፋለጥካን ሓሳብ እንዳተቀያየርካን ናይ ዝርርብ ወይ ከዓ conversation skills እንዳዕበኻ ትመጽእ ሰባት ድማ ምሳኻ ንኽዘራረቡ ግዜ ንክሕልፉን ደስ የብሎም ቁጥሪ 12 ንሰባት እንሓልን ንሓስብን ክንከውን ይገብር መጽናዕቲ ከም ዝገልጽዎ ሰባት ኣብ መጽሓፍ ምንባብ ንባዕሎም ዝርስዑ እንተኾይኖም ብፍላይ ድማ ልብወለድ ወይ ከዓ ፊክሽን እንተኾይኑ ንሰባት ተሓዝን ትኸውን ንባዕልካ ኣብቲ ናይ ድርሰት ታሪኽ ተእቱ እንተኾይንካ እቶም ኣብኡ ዘለዉ ገጸ ባህርያት ዝስምዖም ክስምዓካ ይጅምር እዚ ከዓ ኣብ እቲ ትክክለኛ ህይወትካ ንሰባት ተሓዝንን ናይ ካልኦት ሰባት ጸገም እውን እንዳተረድአካ ይኸይድ ቁጥሪ
13 ጽቡቕ ድቃስ ንኽትድቅስ ይሕግዝ sleep better ናይ ድቃስ ሕጽረት ኣብ ውጽኢታውነት ተጽዕኖ ኣለዎ ነዚ እዩ ድማ ብዙሓት በዓል ሞያታት ቅድሚ ምድቃስና ነብስናን ርእስናን ዘረጋግዑ ተግባራት ወይ ከዓ ዲቶክስ ዝገብሩ ተግባራት ክነተግብር ዝመኽሩ መጽሓፍ ምንባብ ካብቶም ዘረጋግዑ ወይ ከዓ ካም ዝገብሩ ተግባራት ሓደ እዩ ቅድሚ ድቃስ ን10 ደቂቕ ዋላ ይኹን መጽሓፍ ምንባብ እታ ብርእስና እንዳተመላለሰ ድቃስ ዝኻለአና ነገር ደፊኡ የውጻልና ስለዚ ካብ ቴሌቪዥን ወይ ከዓ ቴሌፎን ምጥቃም መጽሓፍ ምንባብ ዝበለጸ ይኸውን ቁጽሪ 14 ከም መሓዛ ኮይኑ የገልግል source of companionship ኣብ ህይወት ከም ስራሕ መቕያር ዓዲ መቕያር ቤት ትምህርቲ መቕያር ዝበሉ ነገራት ከጋጥሙና ይኽእሉ እዮም ስለዚ ነቶም ዝነበሩና መሓዙትና ንገድፎም እዚ ኣጀስት ወይ ከዓ ንምልማድ ብዙሕ ግዜ ክወስደልና ይኽእል እዩ መጽሓፍ ምንባብ እዚ ስምዒት ንምርግጋዕ ይሕግዝ እንፈትዎ መጽሓፍ ምንባብ ክኸውን ይኽእል ኣብቲ መጽሓፍ ከማና ዝበለ ህይወት ወይ ከዓ ባህሪ ዘለዎ ገጸ ባህሪ እንተሎ ንሱ እንዳንበብና ንበዓልና ምዝንጋዕን እቲ ናይ ብሕታውነት ስምዒት ክገድፈናን ይገብር ቁጽሪ 15 ኣብ ህይወት ነዊሕ ዕድመ ንክህልወና ይገብር increase life span መጽናዕትታት ከም ዝሕብርዎ ብሰሙን ን3 ፈረቓን ሰዓት ዘንብቡ ሰባት ካብቶም ዘየንብቡ ሰባት ብዙሕ ዕድመ ይነብሩ longer life span ይህልዎም ይብል እዚ ዝኾነሉ ምኽንያት ድማ ምንባብ ናይ brain cells connectivity ወይ ከዓ ኣብ መንጎኦም ዘሎ ርክብ ንኽጠናኸር ብምግባር ናይ neurodegenerative disease ክነወግድ ይገብር እዚኦም ድማ ናይ ሰብ ምንባር ዕድመ ዘሕጽሩ ሕማማት ስለ ዝኾኑ ማለት እዩ መጽሓፍ ምንባብ ከም ልምዲ መሓዝ ናይ ሓንጎልካ ብልሒ ይውስኾ እዚ ጥራይ ዘይኮነስ ኢሞሽናሊ እውን በሊሕ ንክትከውን ይገብር ነዚ ድማ ጽቡቕ ዝኾነ ውሳነ ንክትውስን ነቶም ኣብ ጎንና ዘለዉ ሰባት እውን ጽቡቕ ዝኾነ ናይ ህይወት ውሳነ ንኽውስኑ ንሕግዞም ኣለና ማለት እዩ ንስኻትኩም ከ መጽሓፍ ምንባብ ተዘውተሩ ዶ ሕጅኸ ናይ ምንባብ ጥቕምታት ምስ ፈለጥኩም ከተንብቡ ትፍትኑ ዲኹም ኣብቲ ኮመንት ሴክሽን ኣፍሉጥና ኢኹም እምበኣር ተኸታተልትና በትሎም መዓልቲ ዘቕረብናልኩም ትሕዝቶ ዓጊብኩምን ተሓጊዝኩምን ከም እትኾኑ ተስፋ እንዳገበርኩ ምናልባት ንኻልእ ክሕግዝ ስለ ዝኽእል ላይክ ሼር ግበርዎ ካልእ ካብ ናትና ወጻኢ ርእቶ ወይ ከዓ ፊድባክ እንተሃልዩኩም ከምቲ ናይ ኩሉ ግዜ ኣብቲ ኮመንት ሴክሽን ኣፍልጡና ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ ከም ናይ ሎም መዓልቲ ዝበሉ መምህርትን ሃነጽትን ዝኾኑ ዛዕባታት ሒዝና ክንመጺና ናይ ሎም መዓልቲ ትሕዝቶና በዚ ወዲና ኣለና ቀጻሊ ብኻልእ ርስቲ ክሳብ ንራኸብ ሰናይ ቅንያት ስለምድማጽኩም ይቐኒለይ